Deutsch mit Amir lernen. ሰላም ከመይ ውዕልኩም ዝኸበርኩም ተኸታተልቲ እንቋዕ እንደገና ብድሓን መጻእኩም ሎማዓንቲ ዳልየልኩም ዘለኹም መደብ ነብስኻ ምልላይ ዝብል ኣርእስቲ ክኸውን እዩ። እዚ መደብ እዚ ብባህላዊ ጉዳያት መንግስቲ ጀርመን ዝተዳለወ ኮይኑ ከምዚ ስዒቡ ዝቐርብ ድማኒ ብቐደም ተኸተል ነቶም ተምሃሮ ኣኣይንስ ዝዓለመ ክኸውን እዩ። ደጊመ ሰናይ ምክትታል። ኣብዚ ኣርእስቲ ድማኒ ስምካ ከመይ ጌርካ ከም ተላሊ ንኣብነት ናመ ብድሕሪኡ ዕድሜኻ ከመይ ጌርካ ከም ተላሊ ቀፂልና ዓድኻ ወይ ዝመፀኸሉ ሃገር ከመይ ጌርካ ከም ተላሊ ብድሕሪኡ ንቕመጠሉ ቦታ ከመይ ጌርና ከም ነላሊ ቀፂልና ድማ ንዛረቦም ቋንቋታት ከምኡ ድማ ቋንቋ ዴና እንታይ ከም ዝኾነ ከመይ ጌርና ከም ነላሊ ብድሕሪኡ ሞያና እንታይ ከም ዝኾነ ኣብ መወዳእታ ድማ ኣብ ትርፊ ግዜና ንገብሮም ንጥፈታት እንታይ ምዃኖም ከመይ ጌርና ከም ነላሊ ክንርኢ ኢና። ኣብ ቋንቋ ጀርመን እምበኣር ዝኸበርኩም ተኸታተልቲ ስምና ብዝተፈላለዩ ሰለስተ ኣገባብ ከነላሊ ንኽእል። ንሳቶም ድማኒ ማይና መኢስት ወይ ድማኒ ኢሽ ሃይሰ ወይ ድማኒ ኢሽ ቢን ኢልና ነብስና ከነላሊ ንኽእል። ማይና መኢስት ክንብል እንከለና ንኣብነት ናመ ስም ስመይ ኩስቶ ይበሃል ማለት እዩ። ኦኬ ሕጂ ኣብ ቋንቋ ጀርመን ማይና መኢስት ክትብል ከለኻ ስምካ ወይ ስማ ብሓጎኻ ትነግር ማለት እዩ። ንኣብነት ኣነ ኣማን ኢድሪስ እንድሕር ደኣ ኮይኑ ሽመይ ማይ ናመ ኢስት ኣማን ኢድሪስ ይብል ወይ ከዓኒ ሽመይ ገዲፈ ማይ ናመ ኢስት ኢድሪስ ኢለ ሽማ ባሕጎይ ወይ ከዓኒ ኣብቲ ኣብ ፓስፖርተይ ተጻሒፉ ዘሎ ላስት ኔም እሱ ይጠቅስ ማለት እዩ። ኦኬ ማይ ናመ ኢስት ኣማን ኢድሪስ። ኦኬ ድሕር ደኣ ንስኻ ወይ ንስኺ ንኣብነት ፊሊሞን በርሀ እንድሕር ደኣ ኮይኑ ሽምካ ማይ ናመ ኢስት ፊሊሞን በርሀ ትብል ማለት እዩ። ኦኬ ቀሲለ ክደግመ ነቶም ጀመርቲ ማይን ናመ ኢስት ፊሊሞን በርሀ። ተኻልአይቲ ከዓኒ ኢሽ ሃይሰ ኣማን ኣነ ኣማን ይበሃል መፀውዒ ስምካ ትነግር ማለት እዩ። ናትካ መፀውዒ ስመን ከም ዝኾነ ኢሽ ሃይሰ ኣማን። ኦኬ ኢሽ ሃይሰ ኣማን። እታ ሳልሰይቲ ከዓኒ ከምቲ ኣቐዲመ ዝገለጽኳ ኣነ ኩስቶ እየ ትብል ኢሽ ቢን ኣማን ፎር ኤግዛምፕል። ኦኬ ኢሽ ቢን ኣማን። ኢሽ ቢን እንታይ ማለት እዩ? ኣነ ኩስቶ እየ ኣነ መምህር ክትብል ትኽእል ኢኻ ኢሽ ቢን ሌረር ወይ ከዓ ኣነ ሰብኣየ ክትብል ትኽእል ኢኻ ኢሽ ቢን ማን። ኦኬ ብድሕሪኡ ከምዚ ክከታተሎ ፀናሕና ብሰለስተ ኣገባብ ሽምና ነላሊ ማለት እዩ። ተቐዳማይ ማይ ናመ ኢስት ኢልና ሽምና ነእቱ ወይ ከዓኒ ኢሽ ሃይሰ ኢልና ሽምና ነእቱ ወይ ከዓኒ ኢሽ ቢን ኢልና ሽምና ነእቱ። ኦኬ ንምንታይ ማይ ናመ ኢስት መጀመርያ ኩሉ ግዜ ንሕና እንጥቀመሉ እሱ እቲ ሞስት ፕሮፌሽናል ስለ ዝኾነ ማለት እዩ። እቲ ዝበለፀ ነብስኻ ከተላሊ ከለኻ ማይ ናመ ኢስት ኢልካ ከተላሊ እዩ። ብፍላይ ቤት ፅሕፈታት ገለ ክኸውን ከሎ ማለት እዩ። ኦኬ ብድሕሪኡ ዕድሜና የቕሬታ ብድሕሪኡ ዕድሜና ከነላሊ ኢና ኢሽ ቢን ኢልና ዕድሜና ቁፅርና ጌርና ያረ ኣልት ኣነ ክንዲዚ እዩ ዕድመይ ንብል ማለት እዩ። ኦኬ ንኣብነት ኣነ ዕድመይ 22 እንድሕር ደኣ ኮይኑ 22 ኣብ ቋንቋ ጀርመን 22 ትበሃል ኢሽ ቢን 22 ንብል ማለት እዩ። ኦኬ ኢሽ ቢን 22 ያረ ኣልት ኢሽ ቢን 22 ያረ ኣልት። ቀፂልና ብድሕሪኡ እንታይ ክንርኢ ኢና? 27 እንድሕር ኮይኑ ከዓ እንታይ ንብል ማለት እዩ? ኢሽ ቢን 27 ያረ ኣልት ኢሽ ቢን 27 ያረ ኣልት። ብድሕሪኡ ካበይ ከም ዝመፀና ኮመን ዝብል ብቀይሕ ኣድሚቕናዮ ዘለና ማለት እዩ። ኮመን ዝብል ቨርብ ንጥቀም ኢሽ ኮመ ኣውስ ኤሪትሪያ ኤርትራዊ ካብ ኤርትራ መፀ ማለት እዩ። ኦኬ ኢሽ ኮመ ኣውስ ኤሪትሪያ ኢሽ ኮመ ኣውስ ኤሪትሪያ ወይ ከዓኒ ኢሽ ኮመ ኣውስ ደ ሽቫይትስ
ካብ ስዊዘርላንድ መፅኦም ክትብል ትኽእል ኢኻ ማለት እዩ ብድሕሪኡ ንቕመጠሉ ቦታ ክንሕብር ንኽእል ከመይ ጌርና ንሕብር ቮነ ምቕማጥ ካብ ቮነን ዝብል ግስ መፅኡ እንታይ ንብል ich wohne in Kampala ከተማ ንፅውዕት ንቕመጠሉ ዘለና ማለት እዩ ኦኬ ምንባር ተኾይኑ ኸዓ ሃገር ክትፅውዕ ትኽእል ኢኻ ich wohne in Kampala ወይ ከዓኒ ich wohne in Kairo ich wohne in Kairo ወይ ከዓኒ ich wohne in Khartoum ich wohne in Khartoum بدحريو موتر شبراخة ቋንቋ ክንርኢ ኢና موتر شبراخة እንታይ ማለት እዩ موتر ኣደ ማለት እዩ موتر شبراخة ከዓኒ ቋንቋ ኣደ ማለት እዩ ታ ሽፕራኸ ቋንቋ ትኾን ኣላ ማለት እዩ ንምንታይ ኣምፂና እዚኣ ቋንቋ ኣዴና ንቅድም ክንሕብር ኢና ብድሕሪኡ እንታይ ክንገብር ኢና ተወሳኺ እንታይ ቋንቋ ከምንዛረብ ክንነግር ኢና ኦኬ ንርኣያ meine Muttersprache ist Tigrinya ቋንቋ ኣደይ ትግርኛ እዩ und ከምኡ ድማ ich spreche ein bisschen Deutsch okay meine Muttersprache ist Tigrinya und ich spreche ein bisschen Deutsch ከሲለ ክደግመየ meine Muttersprache ist Tigrinya und ich spreche ein bisschen Deutsch okay موياخا ክትነግር ትኽእል ብድሕሪኡ ኤሌክትሪሻን እንድሕር ኮይኑ موياخا ich bin Elektriker vom Beruf okay موياخا ክትነግር ትኽእል ኢኻ ከመይ ጌርካ موياخا ትነግር ኤሌክትሪከር እንድሕር ኮይኑ ኤሌክትሪሻን ኣነ ሞያይ ኤሌክትሪሻን እየ ትብል ich bin Elektriker vom Beruf ich bin Elektriker vom Beruf ወይ ከዓኒ መቻኒከር vom Beruf okay ቲ ኤሌክትሪከር ክንቀይራ ንኽእልና ፋረር ክንገብራ ንኽእል ኮኽ ክንገብራ ንኽእል ብድሕሪኡ እንታይ ንርኢ በዓልቲ ሓዳር እንድሕር ኮይና እታ ሰበይቲ ከዓ እንታይ ትብል ኣነ በዓልቲ ሓዳር እየ ንምባል ich bin Hausfrau ich bin Hausfrau ich bin Hausfrau okay ብድሕሪኡ ሆቢ ኣብ ትርፊ ግዜና ንገብሮም ነገራት ማለት እዩ ሓንቲ እንድሕር ኮይና mein Hobby ist ኢልና ነምፅኣ ንኣብነት ኮኽን ገይረ ኣለኹ ኣነ ምኽሻን ወይ ከዓኒ ሌዝን ክንብል ንኽእል ወይ ከዓኒ ዝኾነ ሽቪምን ፉስባል ሽፒልን ገለ ክንብል ንኽእል ኢና ካብ ሓንቲ ንላዕሊ እንድሕር ኮይነ ግን ኣብ ትፀሓፋ ቁሩብ ቀየር ክትብል እያ meine Hobbys ረሲዕላ ኣለኹ meine Hobbys sind kochen und lesen okay ትርፊ ግዜ ይኽሽን ከምኡ ድማ የንብብ ማለት እዩ ንሕና ሕጂ እንታይ ከም ንገብር መሪፅና ከነእቱ ንኽእል ኢና okay meine Hobbys sind kochen und lesen okay يغنيلي ፅኒልኩም ዝተኸታተልኩምኒ ዝኾነ ተወሳኺ ሕቶት ኣለኩም ሕቶታትኩም ክምልስ ፈቃደኛ እየ ላይክ ኮመንት ሼር ሳብስክራይብ እንዳገበርኩም ናብ ካልኦት ሰባት ከም ዝባፅሕ ግበርዎ ንኩሉ ትገብሩልና ምትሕባር ብልቢ እንዳመስገና ምስ መምህር ኣሚር ቋንቋ ጀርመን ክትመሃሩ ደልዩ ኩላትኩም በዚ ኣብቲ ላዕሊ ተፃሒፉ ዘሎ ቁፅር ሱዳን ናይ ሱዳን ቁፅር ቴሌፎን ክትረኽቡና ትኽእሉ ኢኹም ብዝተረፈ ካልኦት ናይ ኣዘናጋዕትን መሃርትን መደባት ገድፈኩም ፅኒልኩም ሰማዓኩም የቀኒየለይ ሰላም ምሸት